ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌል ማሪቆስ እዚ ወንጌል ማሪቆስ ዝበሃል መጽሓፍ ጸሓፊኡ ካብቲ ወንጌል ዝኾነ ዓይነት ምልክት እኳ እንተዘይተረኽበ ነገር ግን እዚ ወንጌል ማሪቆስ ዝጸሓፎ ማሪቆስ ዮሐንስ ምዃኑ እታ ናይ ጥንቲ ቤተ ክርስቲያን ሙሉእ ብምሉእ እያ ትሰማምዓሉ። እዚ ናይ ማሪቆስ መልእኽቲ ነቶም ኣብ ሮማ ዝነበሩ ክርስቲያናት ንምትብባዕ እዩ ተጻሒፉ። ንሱ ድማ ኢየሱስ ንሱ ክርስቶስ ምዃኑ ንምርዳእ እዩ። ኢየሱስ ክርስቶስ በይኑ ወዲ ኣምላኽ ምዃኑ እዩ ማሪቆስ ኣቐሚጡ። ኢየሱስ ክርስቶስ ኣብ ልዕሊ ሕማምን ኣጋንንትን ሞትን ድማ ሓይሊ ኣብ ልዕሊኡ ነይሩ እዩ። ንሱ ንጉስ እዛ ንሪኣን ዘይንሪኦን ዘለና ዓለም እዩ። ንሱ ድማ ብምርጭኡ ነቦ ክእዘዝን ንዓና ክሞተልና ፈትዩ። ዝተጻሕፈሉ ዕላማ ወንጌል ማሪቆስ ዝተጻሕፈሉ ዕላማ ኢየሱስ ፍጹም ሰብን ፍጹም ኣምላኽ ምዃኑን ብጽኑዕ ንምርዳእ ተግባሩን ትምህርታቱን ንምግላጽ ኮይኑ ነቶም ኣብ ሮም ዝነበሩ ክርስቲያናት ከም ዝተጻሕፈ ብዙሓት ናይ መጽሓፍ ቅዱስ ምሁራት ዝሰማምዕሉ ሓቂ እዩ። መሪሕ ጠቕሲ ኣብ ምዕራፍ 10 ቁፅሪ 45 ዘሎ ኮይኑ ንሱ ድማ ወዲ ሰብ ከገልግል ሕይወቱ በጃ ብዙሓት ክህብ እምበር ከገልግልዎ ኣይመጸን በሎም። ወንጌል ማሪቆስ ከም ንሪኦ ጐይታ ኢየሱስ ኣብ ሕይወትና ክሰርሕ ክንከፍተሉ ንዕዮ ኣምላኽ ክንብገስን ኣብ ዓለም ዘለዉ ሽጉራት ዝእለዩ ብወንጌል ስለ ዝኾነ ነዚ መፍትሒ ዝኾነ ወንጌል ሒዝና ደው ንምባል ንበገስ። እዚ ዝረኣናዮ ድሕሪ ባይታ ናይ ወንጌል ማሪቆስ ኮይኑ ምዕራፍ 1 ስብከት ዮሐንስ መጥማቕ ቁፅሪ 1 መጀመርታ ወንጌል ናይ ጐይታና ኢየሱስ ክርስቶስ ወዲ ኣምላኽ ቁፅሪ 2 ከምቲ ብነቢ ኢሳያስ እንሆ መገድኻ ዝጸርግ መልኣኸይ ቅድሜኻ እልእኻ ኣለኹ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጐደና እግዚኣብሔር ጽረጉ መገዱን ኣቕንዑ ኢሉ እተጻሕፈ ከምኡ ኸዓ ዮሐንስ ኣብ በረኻ እናኣጥመቐ ንሕድገት ሓጢኣት ዝኸውን ጥምቀት ንስሓ እናሰበኸ መጸ። ብዘላ ሃገር ይሁዳን ኩሎም ሰብ ኢየሩሳሌምን ናብኡ ይወፁ ብሓጢኣቶም እናተናዘዙውን ኣብ ሩባ ዮርዳኖስ ብኡ ይጥመቑ ነበሩ። ክዳን ዮሐንስ ከዓ ጸጉር ግመል ዕጣቕ ሕቑውን ፍልቂ ነበረ። ኣንበጣን መዓር ሰንካልን ይምገብ ነበረ። ንሱ ከዓ ኻባይ ዝብርትዓነ ድኒነ ንምፍታሕ ስራኻ ሰኣኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ እጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ። ጥምቀት ኢየሱስን ፈተናኡን ቁፅሪ 9 በቲ ቅንእቲ ኮነ ኢየሱስ ካብ ናዝሬት ናይ ገሊላ መጸእ ብዮሐንስ ከዓ ኣብ ዮርዳኖስ ተጠምቀ። ካብ ማይ ምስ ወፀ ብኡብኡ ሰማያት ክኽፈታ መንፈስ ድማ ከም ርግቢ ክወርድ ከሎ ረአየ። ካብ ሰማይ ከዓ ባእኻ ዝሰመርኩ ፍትዊ ወደይ ንስኻ ኢኻ ዝብል ድምፂ መጸእ። ቁፅሪ 12 መንፈስ ከዓ ብኡብኡ ናብ በረኻ ኣውፅኦ። ኣብቲ በረኻ ድማ ሰይጣን እናፈተኖ 40 መዓልቲ ጸንሐ። ምስ ኣራዊት ከዓ ነበረ፣ መላእኽቱን ኣገልገልዎ። ኢየሱስ 4 ገፈፍቲ ዓሣ ከም ዝጸውዐ ቁፅሪ 14 ድሕሪ ማእሰርቲ ዮሐንስ ከዓ ኢየሱስ ናብ ገሊላ መጸ እሞ እቲ ዘመን ተፈጸመ፣ መንግሥቲ ኣምላኽ ከዓ ቀረበት፣ ተነስሑ ብወንጌል እውን እመኑ እናበለ ወንጌል መንግሥቲ ኣምላኽ ሰበኸ። ቁፅሪ 16 ኣብ ጥቓ ባሕሪ ገሊላ ክመላለስ ከሎ ስምዖንን እንድርያስ ሓውን ገፈፍቲ ዓሣ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረአዮም። ኢየሱስ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡ ንበሎም። ብኡብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሉ ከዓ ያዕቆብ ወዲ ዘብዴዎስን ዮሐንስ ሓውን ኣብ ጃልባ መርበቦም ክዓርዩ ከለዉ ረአዮም። ብኡብኡ ጸውዖም። ነቦኦም ዘብዴዎስ ምስ ግዛኣቱ ኣብ ጃልባ ሓዲጎም ሰዓብዎ። ርኩስ መንፈስ ዝሓደሮ ሰብ ከም ዘሕወየ ቁፅሪ 21 ኣብ ቅፍርናሆም ኣተዉ። ብኡብኡ ከዓ ብሰንበት ናብ ቤት ጸሎት ኣትዩ መሃረ። ከምቶም ጸሓፍቲ ዘይኮነ ሥልጣን ከም ዘለዎ ይምህሮም ነበረ እሞ
በትምህርኡ ተገረሙ። ኣብ ቤት ጸሎቶም ድማ ርኩስ መንፈስ ዘለዎ ሰብኣይ ነበረ። ንሱ ኸዓ ኢየሱስ ናዝራዊ ንሳኻ እሞንታይ ኣሎና ክትጥፋኣና ዶ መጽኢኻ ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። ኢየሱስ ከዓ ስቕበል ካብኡ እውን ውፃእ ኢሉ ገንሖ። እቲ ርኩስ መንፈስ ከዓ ፈንጠርጠር ኣበሎ ብዓብዪ ድምፂ እናጨደረ ከዓ ካብኡ ወፀ። ኩሎም ድማ እንታይ እዩ እዚ እንታይ ሓድሽ ምህርኡ እዩ ንርኩሳት መናፍስቲ ብስልጣን ይእዝዞም ንሳቶም ከዓ ይእዘዝሉ ኣለዉ እናበሉ ንሓድሕዶም ክሳዕ ዝተሓታትቱ ሰንበዱ። ወርኡ ድማ ብኡ ናብ ኩላ ሃገር ገሊላ ወፀ። ኢየሱስ ንሓማት ጴጥሮስን ካልኦት ሕሙማትን ከም ዘሕወየ ቁፅሪ 29 ካብ ቤት ጸሎት ወፂኡ ድማ ብኡ ምስ ያዕቆብን ዮሐንስን ናብ እንዳ ስምዖንን እንድርያስ ኣተወ። ሓማት ስምዖን ከዓ ዓሶ ሓሚማ ነበረት። ብኡ ብዛዕባኣ ነገርዎ። ንሱ ድማ ናብኣ ቐሪቡ ኢዳ ሒዙ ኣተንስኣ። ብኡ እቲ ዓሶ ሓደጋ ንሳውን ኣገልገለቶም። ቁፅሪ 32 ምስ መሰየ ፀሓይ ምስ ዓረበት ሕማም ዘለዎም ኣጋንንቱን ዝሓደርዎም ኩሎም ናብኡ ኣምፁ። ብዘላታ ከተማ ከዓ ኣብ ገበላ ተኣከበት። ብዙሕ ዝዓይነቱ ሕማም ዘለዎም ብዙሓት ሕሙማት ከዓ ኣሕወየ። ብዙሓት ኣጋንንቱ ናውፀ። እቶም ኣጋንንቲ ከዓ ይፈልጥዎ ነበሩ እሞ ክዛረቡ ኣይፈቐደሎምን። ኢየሱስ ኣብ ገሊላ ከም ዝመሃረ ቁፅሪ 35 አንጊዩ ተንስዩ ገና ለይቲ ኸሎ ወፀ። ናብ ጽሙዩ ቦታ ኸይዱ ድማ ኣብኡ ጸለየ። ስምዖንን እቶም ምስኡ ዘለውን ድማ ክደልይዎ ኸዱ። ምስ ረኸብዎ ከዓ ኩሎም እምበር ይደልዩኻ ኣለዎ በልዎ። እሱ ድማ ምእንቲ እየ ወፅየ ዘለኹ እሞ ኣብ ካልእ ኣብዚ ቀረባ ዓድታት እውን ኣብኡ ክሰብኽ ንዑናይ ንኺድ በሎም። ኣብ ቤት ጸሎቶም እናሰበኸ ኣጋንንቱን እናውፀየ ኣብ ኩላ ሃገር ዞረ። ኢየሱስ ለምጻም ከም ዘሕወየ ቁፅሪ 40 ሓደ ለምጻም ናብኡ መፀ። ተንበርኪኹ ድማ እንተ ትፈቱስ ከተንጽሐኒ ትኽእል ኢኻ እናበለ ለመኖ። ኢየሱስ ከዓ ደንገጸሉ ኢዱ ዘርጊሕዎ ተንከዮ ፈትያ ኣለኹ ንጻሕ በሎ። እዚ ምስ በለ እቲ ለምጺ ብኡ ሓደጎ ነጸኸ ከዓ። ኢየሱስ ድማ ኪድ ርእስኻ ንኻና ርኢ ክንዲ ንዝነጻሕኻውን ናታቶም ምስክር ክኾኖም እቲ ሙሴ ዝኣዘዞ መባእ ኣቕርብ እምበር ንሓደ እኳ ገላእ ከይትነግር ተጠንቀቕ ኢሉ ኣሕሚሙ ተዛሪቡ ሰደዶ። ንሱ ግና ወፂኡ ብዙሕ ክሰብኽን እቲ ነገር ከውርዮን ጀመረ። ኢየሱስ ከዓ ኣብ ወፃኢ ኣብ ጽሙይ ስፍራ ነበረ። ካብ ኩሉ ወገን ድማ ናብኡ ይመፁ ነበሩ እምበር ብግልፂ ናብ ከተማ ክኣቱ ኣይኮነሉን።